نفسخا أطفئ كسع هزي انتاي تسرح ኣለኻ نسخا زيتربحن سنفن سب إخا إلو بعدلين بهوتين تجعوتا سلام نهيو لايف channel بيتسب كمين لخم نحنا دخوم أنا سلامي إكزابير مسجن همنتا أنا سلام زلخو سمنا ببزا لخم سلام كتكون لي ناكل جزات النيتايو نايزي channel بيتسب زخونكم كنتي ناي وترو تقبروا لي متبعكم أي فلاني نايزي channel بيتسب زخونكم دمو لايك الناس سبسكرايب بمقبار بيتسب كونيكم نزي channel تقلقلو مالتيو بزح مهارنا طقام النجار حيزنا لكم نقرب channel يو نا بتقول لي مبرتاع دمو عزيز مسجن لما أنتي بحدش تحسدي مزيكم نهو نبقى كبلوكم يك ساعة جهر شاريكم سمعكم انتفاتكم لايك نا كومنت استيتكم ما أي ترسعوا مالتيو ساعة جهر شا حاوركم لي صنحو حبو كانزا بارت 2 إزي قلعة عزين اشتيو بزي سدرا خعا عب سدات صنحو سلازي أبغوني انت خوينو قرب كم حيش يخال ايو بلوم اتالوه سبيت دما كمزي بلد أنا نزي قلعة كعبيو دلية تعلني أو سومن حنت معلتي مساخا جيزي كحلف يخال ايه بلتو حاوبي اي تقبلون دحان قال زي قلعة نسمع مو بلوم أنا خعا كمتي زمخرني مس حاوبي يحشني بالقوة ورقاوي عدل بجزا إيدي كسركو منباري يخسرو منباري يردعني أين برن دحري كندي زررب أملاخ قد حالي اللي كاليت ورقاوي تعدل بصحتني اتالوه سبيت خا اندا نبعت تفانوتني حاوبي خا نبعدو تملسا نبتي كالاي زرخبكو ورقاوي عدل كداون تحيزة أمراحخو اتي زرخبكو عدل كمزيو نيرو اتي كالاي عدل زرخبكو بمنجستي زوحل ناي قالعو معبي كساع ابتي زبالة تمرتي ناي ممهار ناي كالوت هاجرات ناي ممزقابن مزنقعن عدل زنبرو ايو تمرتي جميرة عزيو بلوز هيوات كنبر جميرة قانقا او شدشت ورحي صبو كزارارب كرد عنن جماركو كمتي لمود حجون حاوبي دويلو عبتي عب 4 دبري زقمطلو كفلي كتصدف إيه النابلكا عفار رحيوم بلني أنا دما كمتي زبلني حدا معالتي فينشترا كفيته 5 دقيقة زخون نتحت جزي دل والخو حدا كوا زريئني سأنكو يداوي وين دخيمن قد بلا عدل جيرا حدا والعاري إني أمو اتي ناي على دول طوقة حلافيتي معصو كفيتها مصر آيتني نفسا قد اندابلا عزيا لمنتني زدال هو كم اتقبران ليون قال آتوتلي 7 موزيوم دما سحيبهم أدحانني أنا دما بقى حجي نوحاو بيك سودن يوم إلى تحوسكو نجر قلعان بحيثو بزحات حلفتي موزيوم نفسي كتفق سلا زحسبكو إلوم عب حكمنا 4 ورحي صنع مكتتال خقبر لي وسنو دحري كل التسامن متنحي كاب حكمنا هادي مناب جزاي تملسكو ورقتي كعا اندا تبلاشوا خدا حجه كل نجار تبلاشوا عدلي كثير يوم ناب كانت بي وسدني حاوبي كعا بلعلي كونا لي حزي كل نجار تبالاشوني ناب سدرا مدوال قديفويو كوما إلى دما نخلي عامت كسلكو كساب حجوون تحت عدما سلازلخو دمو سلازي جمركو نخلي عامت تليفون عيدوالكن دحرزي حشش كسحب جميرة مستأون لميدا عبو الفتات كحبا جميرة بزو حامات ناب سدرا مسدوالكو دحر بزو حامات ناب سدرا مسدوالكو هالو عدي كمي ألقي مسولكوا لكا كم زموت ودع تسيئو كم ززارب بسم بعدي عزيا نبعت وشتي عزيو تربشا زربا دما عبيني زودي نحنا كابخانو دوليو يلن تعينخا ترأيو زقدسنا زي حقسكو إلكا ايتسكف بيجاخا جن دول بلتني تليفون دما كاردو ودأت بقلطوف مسته
ገዚኤ ኣብ ጽርግያ ኮፍ ብምባል ብዘይ ዕረፍቲ ነቲ መስተ ክሰትዮ ጀመርኩ። ኣብ መንጎ ከዓ ይነብዕ ሓደ ነገር ከዓ ወሰንኩ። ናብ መንገዲ ባቡር ክኸይድ ኣብ ኢደይ ጥርሙዝ ናይ መስተ ሒዘ ናብ ባናፎ መንገዲ ባቡር ማለት ኣምራሕኹ። ባቡር ሰዓት ክንደይ ከም ትመጸሉ ሰዓት ዝሕብር ጠመትኩ። 6 ደቂቕ ጥራሕ ተሪፍዎ ንዓይ ግን 6 ሰዓት ኮይኑ ተሰምዐኒ። ደቓይቕ ከይዱ ደቂቕ ተሪፍዎ ምስ ረኣኹ ድፍረት ተሰምዓኒ። ድምፂ እታ ባቡር ምስ ሰማዕኹ ከዓ ብጉያ ናብቲ ፍርቂ መስመር ከይደ ኣብ ቅድሚኣ ኮፍ በልኩ። ገለ ተሳፈርቲ ሞባይል ብምልዓል ክቐድሑኒ ጀመሩ። ገለ ናብ ፖሊስ ይድውሉ፣ ገለ ከዓ ናባይ ገጾም ይመጹ። እታ ባቡር ጥቃይ በጽሐት፣ ፊት ንፊት ከዓ ተረኣኣና። ናይ ኤውሮፓ ባቡራት ከዓ ምዕቡላት ስለ ዝኾና እዩ ኣውቲስታ ብዝተኻእለ ደው ኣበላ። ሕጂ እውን ፖሊስ መጺኦም ብጥዑም ቃላት ኣረጋጊኦም ሕክምና ወሰዱኒ። ሕጂ እውን ወረቐተይ ብነብሰ ቅትለት ተመዝገበ። ኣነ እውን ሓደ ነገር ዘከርኩ። ነብሰይ ከጥፍእ ዝከላኸል መርፍእ ከይወግእኒ ፈራሕኩ። እቲ መርፍእ ሓደገኛ ስለ ዝኾነ ብድሕሪ እዚ ኣብ ሕክምና ሃዲመ ሃገር ክቕይር ወሰንኩ። 2018 ካብ ስዊዘርላንድ ናብ ሆላንድ ኣምሪሐ። ኣብ ሆላንድ ዕቑባ ሓተትኩ። ንሓደ ዓመት ዝኸውን ድማ መልሲ ክነግሩኒ ተጸበኹ። ድሕሪ 1 ዓመት ፖስታ ናብ ገዛይ መጸኒ እሞ ከፊተ እንተኣንበብኩ ግን ከምቲ ልሙድ ሕጂ እውን ሽግር ናባይ መጸት። እታ ፖስታ 10 ናይ ስዊዘርላንድ ኣለካ ዝብል እያ ነበረት። ኣይቀበለካን በሉኒ። ድሕሪ 1 ዓመት ድማ ሒዞም ናብ ስዊዘርላንድ መለሱኒ። መርፍእ ኣዝየ ተሳቐኹ። ዝኾነ ጻዕዳ ብድሕሪ እንተሪአ መርፍእ ዝወግአኒ ኮይኑ እዩ ዝስምዐኒ። ሕጂ እውን ስድራ ዘይምሕጋዘይ ናይ ኩሉ ግዜ ጭንቀተይ እዩ። ከምዚ እንዳበልኩ ክሳዕ 2021 ኣብ ስዊዘርላንድ ጸናሕኹ። ሓደ ነገር ሓሲበ እንታይ ገድሸኒ ንኣፍሪቃ ዘይምለስ ስድራይ እኳ ይቐውፅኒ ኢለ ሓሰብኩ። ስድራ ሰሚዖም ኣዝዮም ተሻቐሉ። መተዓቢተይ እውን ተጸሊለ ዝመጻኹ ኮይኑ ተሰምዖም። ኣደይ ብናፍቖት ኣዝያ ተሓሚሳ። ንብረት ጠቓሊሎም ድማ ናባይ ሰደድዋ። ድሕሪ 11 ዓመት ኣደይ ረኸብኩ። ንብዓት ዓደይ ክርኢ ዓቕሚ ሰኣንኩ። ኩሉ ነብስኻ ኣጥፍ እዩ ዝመጸኒ። ኣደይ ክትሓቕፈኒ ኣብ ብርካ ተደፊአ ይቕረ በልለይ ኢለ ናይ ይቅርታ ልመና መንክዋ። ምፍልላይ ኣብያትኒ ቀው ኢላ ትጥምተኒ። ኣነ ግን ገጻ ክርኢ ዓቕሚ ኣይረኸብኩን። ገለ ኣዴታት ካብ ደገ ዝመጹ ደቀን ክሪኣ ይመጻ። ኣደይ ግን ኢሉ ሂቡ ጥራይ ጅብኦ ናብ ኣፍሪቃ ዝተመለሰ ወዳ ክትርኢ ምምጻኣ ኣዝያ ኣሕዘነትኒ። ኤርትራ ምስ ተመለሰት ከዓ እንታይ ኢላ ክትዕልለለይ እንዳበልኩ ኣዝያ ትሕዝነኒ ነበረት። ዝገርመኒ ግን ንብዓታ ከይነቐጸ ነጸላኣ ኣቕሚጣ ምግቢ ክትሰርሐለይን ክትከናኸነንን ምትስኣ እዩ። ለከ ዓደ እያ። ሓደ መዓልቲ ለይቲ ናይ ሰዓት 3 ይኸውን ክሽን ኢለ ድሕሪ ምትስአይ ደቂሳ ኣላ ዝበልክዋ ዓደይ ኣብ ሳሎን ኮፍ ኢላ እናተጨነቐት ረኣኽዋ። ዝተሰምዐኒ ስምዒት ክነግረኩም ኣይኽእልን። እንታይ ደኣ ኣይትድቅስን ዲኺ ኢለ ክድቅስ ሓቲተያ። ወርሒ ሙሉእ በብዓይነቱ ምግቢ እንዳሰርሐት ጽቡቕ ግዜ የሕሊፍና። ንሓደ ወርሒ ስለ ዝተፈቐዳ ንኤርትራ ኣፋንየያ። ናይ ኣደይ ነገር ኣብዚ ይኣኽለና። እንተሰማዕኻዮ ብጣዕሚ እዩ ዘሕዝን። ብነብሰይ ግን ብጣዕሚ ሓፊረ። ኣብዚ ኩነታት እዚ ብጣዕሚ ነብሰይ ኣዝየ ዝጸላእኹሉ ኩነታት እዩ ነይሩ። ናተይ ጥፍኣት ግን እንታይ እዩ? ናተይ በደልከ እንታይ እዩ?
يقصل كرات تخاتلتي اللي ما عند حيزالكم زقروكو هو ቃንዛ ዝብል ናይ ዝሓውና ታሪክና ኢሎምኦነ ኣጀንዳ እኒኦ ማለት እዩ ኣነ ዘቕረብ ኩሉ ምክንያት ድማ ብዙሓት መናእሰይ ደቂ ኣንስትዮ ይኹን ደቂ ተባዕትዮ ኣብዚ ዘመን እዚ ከምዚ ዓይነት ተመሳሳሊ ነገራት ዝህሰዩ ውሕዳት ኣይኮኑን ግን ምንም ዓይነት ውድቀት ክገጥመካ ተሎ ሰባት ብሰብ ብሰንኪ ሰባት ክትወድቕ ከለኻ ብናይ ባዕልኻ ስንፍና ዋላ ይኹን ክትወድቕ ከለኻ ምንም ያህል ውደቕ ምንም ያህል ተደርበ ማለት እዩ ሓደ ግዜ ከም ትላዓል ክትኣምን ኣለካ ካብኡውን ተስፋ ባእኻ ተስፋ ላይ ቆርጽ ወለድ ኣለው ብዓዊ ዝፈጠረካ ፈጣረሎና ነፍስኻ ላብ መጥፋእና ተስፋ ላብ ምቑራጽ ክንጓየ ከም ዘይብልናየ ካብዚ ሓውና ተማሂረ ማለት እዩ እና ምንም ያህል ሰብ ክድብርየና ምንም ያህል ኣብ ሕማቕ ህይወት ክንወድቕ ዋላ ይኹን ማለት እዩ ተስፋ ክንቆርጽ የብልናይ ተስፋ ክንሰንቕ ኣለና ማለት እዩ እና ካብዚ ሓውና እውን ልምንየሉ ነገር ዝሓሸ ህይወት እዚ ዝሓለፈ ህይወት ዛንታ ኮይኑ ከዕልለሉ ዝሓሸ ህይወት ክህቦ ካብ ዝሓለፈ ተማሂሩ ተስፋ ሰኒቑ ብሓድሽ መንፈስ ተሓዲሱ ክመፀና ተስፋ ይገብር ብርግጥ ከምኡ ክኾን ጀሚሩ ኢሉ ኣሎ እና ካብዚ ሓውና ዘቕረቦ ብንእሽተን ኣቕሪበልኩም ሎማዓንቲ ሒዛልኩም ዝመጻኹ ትሕዝተን እዚኣ ትመስል ነይራ እንተፈቲኹማ ላይክ ሸር ከምኡ'ውን ኮመንትኩም ምጽሓፍ ኣይትረስዑ ኮመንት ኣስተያየትኩም ሃወኒ ማለት እዩ እነትገብሩለይ መበረታ ኣዝየ ዘመስግን ብኸሊእ ብሓድሽ ትሕዝቶ ንራኸብ ሰናይ ግዜ ሰናይ ቅንያት ክኾነልኩም ሰናይ ትምኒተ እዩ